ስነ ጥበብ ሃገርና ካብ ግዜ ናብ ግዜ ትሕዝትኡን ብቕዓቱን እናበረኸ ክኸይድ፣ ባህጊ ኩሉ ኣብቲ ዓውዲ ዝነጥፍን ጽምኢ ኩሉ ኣፍቃርን ኣስተማቓርን ናይቲ ዓውዲ ከም ዝኾነ ኩሉ ዝሰማምዓሉ ሓሳብ እዩ። ነዚ ክውን ንምግባርን ንምምላስን እውን ስነ ጥበበኛታት ሃገርና ብኹሉ ዓቕሞም ይጽዕቱ ከም ዘለዉ ዝፈሪ ዘሎ ዕዮ ህያው ምስክር እዩ። ብዘይካቲ ብኻልእ መንገዲ ዝቐርብ ፍርያት ጥበብ፣ ኣብ ኤሪ ቲቪ ዝተፈነዉን ዝፍነዉን ዘለዉ ተኸታተልቲ ፊልምታት ይኹን ኩነታዊ ድራማታት እናበርከቱ ምምጽኦም፣ ኣብ ዕብየት እቲ ዓውዲ ልዑል እጃም የበርክት ምህላዉ እውን ዘይከሓድ ሓቂ እዩ። ካብተን ብተዓዘብቲ ልዑል ግዳሰ ዘሕደራ ኩነታዊ ድራማታት ወይ ሲትኮም ሓንቲ እንዳ ዝማም እያ። እዛ ኣብ ማሕበራዊ ህይወት ምርኩስ ጌራ ኣብ ሽዱሽተ ምዕራፋት ንተኸታታሊ 73 ክፋላት ዝቐረበት ኩነታዊት ድራማ ክትፍልም ኣትሒዛያ ቀልቢ ክትስሕብ ከም ዝጀመረት ተዓዘብቲ ዝገልጹ። ኣብ ማሕበራዊ ህይወት ሕብረተሰብና ንዘጋጥሙ ናይ ጥልመት፣ ስስዐ፣ ብቂ፣ ግርህና፣ ዓቕሊ፣ ልቦናን ካልእ ባህርያትን ብምድህሳስ ድማ ነፍቀርቲ ድራማ ከተዘናግዕን ክትምህርን ጸኒሓ። ንሎሚ እምበኣር ምስ ምዝዛም ሻዱሻይ ምዕራፍ ኣጋጣሚ ብምግባር ካብቶም ነዛ ኩነታዊት ድራማ ግርማ ዘልበስዋ ተዋሳእቲ ብውክልና ምስ ውሱናት ኣባላት ዘካየድናዮ ዕላል ነቕርበልኩም። ሕራይ እስኪ ካብ መጀመርያ እቲ ፖርሽን ካብ እተዓደለኩም ወይ እቲ ጽሑፍ ካብ ድሓዝኩምሉ ግዜ ኣትሒዝኩም ነቲ ጠባይ ንምምሳል ብውልቅኹም ዘካየድኩሞ ጻዕሪ እንታይ ይመስል? ምሳና ክትሰርሕሲ ፍቓደኛ ዲኻ ምስ በሉኒ፣ ናይ እንዳ ዜና መደብ ንገብራ ሓንቲ መደብ ኣላ። ምሳና ክትሰርሕ ትኽእልሲ ፍቓደኛ ዲኻ ገለ ምስ በሉኒ፣ ዋእ ሕጎስ እምበሪ ስራሕ ምስቲ ህዝብኻ ዘራኽበካ ስራሕ ብማስ ሜድያ፣ ሃገራዊ ማስ ሜድያ ክኾነልካ ትሕጎስ። ዝያዳ ምኽንያቱ ኣርትስ ነዊሕ እዋን ሰሪሕናሉ ኢና፣ ግን ብቐጥታ መዓልካ ሓደርካ ዝብለካ ምስ ቀጥታ መዓልታዊ ምስቲ ህዝቢ ክትህሉ ከለኻ እዩ። ድሓር ግን ኣብኡ ከይድና ምስ ለመድናዮ፣ ኣብ መጀመርያ እዚ ጠባይካ፣ ሓደ ሌባ ኢኻ፣ ሓደ ቀጣፊ ኢኻ ኣይኮነን እቲ ዘረባ። ድሓር ጠባይ ከዓ ከምኡ ኣይኮነን፣ ከምኡ ከይትመስልዎ። ዋላ እቲ ስራሕ ዝሰርሖ ዘለኹ ከዓ እቲ ጉድለታት ኣብቲ መንጎ እቲ ሕብረተሰብና እቲ ዝረአ ሓደ ሓደ ጉድለታት እዩ ኢና ንዛረብ ወግሒ ፀብሐ እምበር፣ ኩሉ ሰብና ከዓ ከምኡ ኮይኑ ኣይኮነን። ግን ብዝኾነ ነታ ስራሕ ክኣትዋ ከለኹ ኣነ ኣብ ጉዕዞ እየ ዝያዳ እንዳረዓምክዋ ከይደ ማለት ሲ፣ ጠባያተይስ ናብ ገጹ እንዳኸደ ከይዱ። ስሕት ኢለ እውን ሓደ ሓደ እዋን እኮ ናይ ምዕዶ ናይ ምኽሪ እውን ኣለዋን እኮ ዝገበርክዎን፣ ግን ብዝኾነ እቲ መጀመርያ እቲ ንእሽተይ እቲ ኣንፈት ሂቦምና እዮም። ንስኻ መስፍን ሓደ ከም ደላላይ፣ ናይ ደላላይ ክስታይ ከዓ ገለ ምልክታት ሲ እንታይ ኮን ክንገብር ንኽእል ገለ ኢልና፣ ምናልባስ መብዛሕትኦም እዞም ደላሎና ኣብ ደገ ደገ ስለ ዝውዕሉ፣ ቆቢዕ ገለ ከም መለለይ እዚኣ ትመጽእ ኣለዋ ገለ ተባሂሉ፣ እዚ እዩ። ሕጂ ብልክዕ እቲ ኣነ ኣይኮንኩን ዝያዳ ፈሊጠዮም እቲ ስራሕ። እቶም ደረስትና እዮም ፈሊጦሞ ነቲ ስራሕ። ንሳቶም እዮም እንዳፈተሹ መዓልታዊ ነቲ ነገር ዘምጽእሎ። ሕጂ ከመይ ተላቢስካዮ እዩ ዳሕራይ ዝመጽእ። ዋእ ናትካ ምዃኑ እንዳፈለጥካ እንድሕር ከይድካ ሲ እንዳወሓጥካዮ ትኸይድ። ድሓር ኣብ መንጎ እቲ ሕብረተሰብና ዘሎ ስለ ዝኾነ ዝረአ መዓልታዊ ንነፍሲ ወከፍና ዝረኣየና ነገር ስለ ዝኾነ፣ ንኽትላበሶ ብዙሕ ኣይጸገመንን። እታ መጀመርያ ማለት እዩ ጠጠባይና ነጊርና። ለምለም እዩ ናትኪ ጠባይ፣ ለምለም ትብል ጠባይ። እታ ለምለም ከዓኒ ናይ ናብራ ወጽዓ ዶ ኣለዋ፣ ግን ደሓን ዝኾነት ሰብ፣ ኣብ ርድኢታ፣ ኣብ ኩሉ ሓፈሻዊ ፍልጠታ ሲ ደሓን ዝኾነት ሰብ፣ ግን ናይ ናብራ ጸገም ዶ ኣለዋ። ኩሉ ነገራ ከዓኒ ከም መዓዲት፣ መኻሪት፣ ደንጋጽ ገለ ዓይነት እያ ኢሉ። ንዕአን ንማክዳን መሽም ከኣ ከምኡ ነይራ ከኣ ሓንቲ ቆልዓ ሽዑ ዝኸደት። ብኸምዚ ኣላልዮምና ማለት እዩ ሳሙኤልን ሳሙኤልን መምህር ጣዕመን ብኸምኡ ርዒምናዮ ማለት እዩ። ድሒሮም ዝመፁ ሽዑ ኣብቲ ትሬን ምስ ጀመርና ከዓ ልክዕ ከምኡ ነጊሮምና እዮም ጠጠባይና ማለት እየ። ደሓር እዩ ቁሩብ እንድዒ ናብ እናተመሳሰለ መፂኡ እቲ ገለ ጠባያት እምበር ጠጠባይናስ በባህሪናስ እቲ ካስት ምስ ገበሩስ ጠጠባይናስ ኣፍሊጦምና እዮም። ብኸምኡ መሰረት ከዓ ኣነ ከምታ ዝተባሃልኳ ማለት እዩ ክመስል ፈቲነ። ደሓን እዩ ከም ባህሪ፣ ከምዚ ኣዝዩ ሸጋሪ ባህሪ ኣይኮነን፣ ጠባይ ኣይኮነን እቲ ናተይ። መዓዲት፣ ደንጋፂት ከምዚ ዓይነት እዩ። ብኸምኡ ከዓ ደሓን እየ ኣብቲ መፅናዕቲ፣ ነቲ መፅናዕቲ ከዓ ብኸምኡ መሰረት እናበሉስ ደሓን ተላቢሰ የብል በቲ ግብረ መልሲ ናይ ሰብ ዝህበካ ማለት እዩ። ኣነ እኳ ኣብቲ መጀመርታ ሳሙኤል ኣልመደን መምህር ጣዕመን እዮም ፀዊዖምኒ። ብሓንሳብ ምስ መፀኹ ከምዚ ዝበሃል ተተ ዝበሃል ካስት ኣሎ ምስ በሉኒ፣ ተተ ከዓ ከምዚ ኢሉ ዕንጅሊል እዩ፣ ገርሂ እዩ፣ ብዛዕባ ነብሱ ተዛሪቡ ዝስሕቕ ኢሎምኒ። ድሕሪኡ ወላ ሓንቲ እሺ ኢለ ተቐቢለዮ። መፅአ ናብቲ ስራሕ። ሽዑ ምስ መፀኹ በዓል ግርማይ፣ ባባ ግርማይ፣ ማማ ኢትዮጵያ ገለ ምስ ፀንሑኒ ግን ከቢድኒ። ንመጀመርታ ግዜ እየ ምስኦም ዝሰርሕ ነይረ። እሞ እዚኣ ደኣ ከመያ፣ ደሓን ደሓን ንፈትን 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 ተባሂሉ ኣዝዮም ካብቶም ሓገዝቲ እዮም ክልቲኦም። ብጣዕሚ እየ ዘመስግኖም። እቲ ኣብቲ ምልባስ ከዓ እንድዒ እቲ ህዝቢ፣ እዚ ናብቲ ህዝቢ እዩ ዝግደፍ። እቲ ተላቢሰ ደ ተላበስኮንሲ ንሱ እዩ መስካሪ። ኣነ ግን በታ ዓቕሚ ተላቢሰ እየ ዝብል። እቲ መጀመርያ ቢንያም ፍስሃጽዮን እዩ ንዓይ ከምዚ ዓይነት ኣብቲ ምቅያር ናይ ሰባት ምስ ተፈጥረ፣ ከምዚ ምሳና ስራሕ ምስ በለ፣ ኣነ ኸዓ ምስቲ ግዜ ዝነበረ ገለ ርኢና፣ እሞ ሕራይ ተባሂሎም ተደዋዊሎም፣ መምህር ጠዓመ ደሓር ረኽበኒ። ምሳና ክትሰርሕ ኢኻ፣ ሓደ ዋና ናይቲ ንግዚኡ ተኻሪኻዮ፣ ካብታ ዝነበሮስ ተኻሪኻ ነቲ ባር ክትሕዞ ኢኻ፣ ነቲ ቤት ቁርሲ ክትሕዞ ኢኻ። ኣብቲ ቤት ቁርሲ ኸዓ ጠባይካ ከምዚ ውዑይ ሓንሳእ ባዕሉ ዋላ ከይዱ ዝሰርሕ፣ ነቶም ሰራሕተኛታት ከኣ እንታይ ይበሃል ዝገብሮም፣ ከምዚ ሕይል ዝብሎም፣ ግን ከኣ ገርህ ዝሓልየሎም። እቲ ሽም ከኣ ሓንጣል ዝብል፣ መታን ናህና ሽም ስለ ዝኾነ፣ ኤርትራዊ ሽም ስለ ዝኾነ፣ እቲ ሽም መታን ክህሉ ካልእ ሽም ኣይንበካና፣ ሓንጣል ትብል ሽም ክንበካ ኢና ኢሉኒ። ኣይጸላእኽዎን ማለት እዩ። ናህና ከኣ ሽም ስለ ዝኾነ፣ ክዕቀብ ዘለዎ ኣካል እቲ ቅርሲ ስለ ዝኾነ እቲ ሽም፣ ሕራይ ኢለ ማለት እዩ። ደሓር እቲ ጠባይ ምስ ረኣኽዎ ኣብቲ ጽሑፍ፣ ብዙሕ እንታይ ይበሃል እዩ፣ ከምዚ ቅድሚ ሕጂ እውን ፍትኖ ነይረ እየ ብኻልእ ኣጋጣሚታት ሲ፣ በቃ ኮይንካ ገለ ትሰርሕ ኢኻ። ግን እቲ ናይ ኮሜዲ ጠባይ ግዲ ጸኒሑ፣ ናብኣቶም ምስ ኣተና ኸዓ፣ ናብቲ ገዛ እቲ ፈለማ ምስ ኣተኹ፣ ነቲ ጽሑፍ ርእየዮ ምስ ኣተኹ፣ ውዒ ሆሆ ክብል፣ ትብል እምበር፣ ከምኡ ዝመስል ማኖ ትብል ፊልም፣ ማናጀር ኮይነ ውዒ ገለ ፈቲነ ነይረ እየ። ሕጂ ምስ ከምኡ ዳርጋ ንሱ ኮይኑ እዩ ተሰሚዕኒ። ይርብሾም እየ ነታ ትካል ሲ፣ ነታ ሆቴል ይርብሻ እየ ብኸምኡ ዓይነት ጠባይ። ደሓር ምስ ከድና እዚኣቶም ከኣ ምስ ረኣይዎ ክንተሓጋገዝ ከም ንኽእል፣ ኩሎም እዚ ጠባይ እዚ ይሓይሽ፣ ኣብቲ ደሓር ዝመጸ ናይ ምስሓቕ ናይ ካልእ ካልእ እውን እቲ ናታቶም ድፍኢት ናይ ዳይሬክተራት መንፈዓት፣ ነቲ ጠባይ ከኣ ኣዕሪና ሽዑ ውሒጥናዮ። ሕራይ፣ እቲ ስራሕ ንዓቕምኹም ዝፈታተን ዶ ነይሩ? ዝዓበየ ብድሆ ኮይኑና ትብልዎ ከብቲ ስራሕ እንታይ ነይሩ? ሓደ እቲ ከም ብድሆ ናይቲ እቲ ስራሕ ነፍሲ ወከፍ ዝብ ዘሎ ሰብ ኩሉ ንፉዕ ተዋሳኣይ፣ ገሊኡ ሰብ ከኣ ነዊሕ ተመክሮ ዘለዎ ስለ ዝኾነ፣ ውሑድ ሰብ እዩ እቲ ጋሻ ነቲ ስራሕ። እቶም ካልኦት ግን ኩሎም ነዊሕ ዝገበሩ እዮም። ሕጂ እንታይ እቲ ብድሆ ናቱ፣ ኣብ ሰሙን ኢኻ፣ ሰሙን ሰሙን ኢኻ። ሓደ ነቶም ዓበይቲ፣ ነቶም ደረስቲ ኣዝዩ ኣሸጋሪ እዩ። ንኣብነት 73 ድርሰት ሰንበት ኣርኢና ኣለና። 73 ሓሳባት ኣልዒልካ ኣለኻ ማለት እዩ። እቲ ክብደት ሕጂ ረእዮ። ንሓንቲ ሰሙን፣ ኣብ ውሽጢ ሰለስተ መዓልቲ ወይ ኣብ ክንደይ ሓሳባት ኣምጺኻ፣ እሞ ኸኣ ንህዝቢ ዘእምን፣ ንህዝቢ ደስ ዘብል፣ ብዙሕ መልእኽቲ ዘለዎ ክትፈጥር ከቢድ እዩ እቲ ሓሳብ። እዚ ናይ ድርሰት ዘጓንፎም ክብደት እዩ። ብድሕሪኡ ኸኣ ንዓና ከኣኒ ዋላ ብዙሕ ንስርሓዮ፣ ብተፈላለየ መንገዲ ዋላ ንስርሓዮ፣ ሶኒ ትቕበላ። ሶኒ ተቐቢልካ ሶሉስ፣ ረቡዕ ወይ ከዓ ቀዳም ተቐቢልካ ሰንበት፣ ሶኒ ትሬን ተራኺብካ ሶሉስ ትስእል። ኣብ ውሽጢ ሰለስተ መዓልቲ ሲ 21 ፔጅ ኩልኻ ሼር ትኸውን ማለት እዩ። ሕጂ እዚ እቲ ግዜ ኣብ ርእሲ ርእሲ ምዃኑ፣ እታ ሰንበት ከተርክባ ስለ ዘለካ፣ ክትነጥር ስለ ዘይብልካ፣ እዚ ኣብቲ ናይ መጽናዕቲ ዘጓንፈና እዩ። ግን ኩሎም ሓደ ተለማሚዶሞ ጸኒሖም፣ ተመክሮ እውን እቲ ናይ ምጽናዕ ስለ ዝጸንሖም እምበር፣ እታ ዝኸበደት እቲ ግዜ ምስ ማሕበራዊ ህይወትካ፣ ሓዳርካ ዝኣሉ ኣሎ፣ ክንደይ ኣሎ፣ ኩሉ ከምኡ ስለ ዝኾነ፣ እሱ ኣብኡ እዩ እቲ ክብደቱ። እቲ መጽናዕቲ ብጣዕሚ ከቢድ፣ ኣብ ሰሙን ከተርክብ ኣለካ። በቃ፣ ኣብ ውሽጢ ሰሙንስ ክልተ ግዜ ትስእል ኢኻ። ናይ ክልተ ሰንበት ትስእለሉ ግዜ ኣሎ። ኣብ ሓደ ሰሙንሲ ናይ ክልተ ሰንበት ንስእል። ሕጂ ኣብቲ ፍርቂ እኳ እቶም ደረስቲ ክልቲኦም ስለ ዝነበሩ፣ ስጋብ ፍርቂ፣ ስጋብ ሓምሻይ ማለት እዩ፣ ደሓን እዮም ቁሩብ ይበራረዩ። ሓደ ሰሙን ነቲ ሓደ ኸውን፣ ነቲ ሓደ ሰሙን ከኣ ነቲ ሓደ። ንሕና ግን ናይ ክልቲኦም ኢና ንሕዝ ማለት እዩ። ሕጂ ኣብኡ እዩ እቲ ዝያዳ እቲ ክብደት ናይታ ስራሕ። ሰሙናዊ ጥራሕ ዘይኮነስ ኣብ ሰሙን ክልተ ግዜ፣ ናይ ክልተ ሰንበት ንስእለሉ ግዜ ነይሩ። እዚ እቲ ዝያዳ ዝኸብድ። ሕጂ ከምዚ ክብሎ ዝጸንሐ ምስ ማሕበራዊ ህይወት ኣዝዩ ይኸብደካ እዩ። ብዙሕ ነገር ኣለዎ። ምናልስ ናብራኻ ናብ ውሽጢ ገዛኻ ደይኮነሲ፣ ማሕበራዊ ህይወት ኣሎ፣ መርዓ ኣሎ፣ ጥምቀት ኣሎ፣ ካልእ ኣሎ። ኩሉ ምስ ህዝቢ ክትራኸብ ክትክእል ኣለካ። ምስ ህይወትካ ዝተኣሳሰር እዩ። ኣብዚኣ እያ እታ ክብደት ሕጂ ናይዚኣ ትመጽእ። ምልከት ናይታ ስራሕ ናበይ ገጽና፣ ጠባያትካ ስጋዕ ትፈልጥ፣ ኣብ ነንሕድሕድና እውን ስጋዕ ንፋለጥ ንባዕሉ። ነንሕድሕድካ እውን ተፋሊጥካ ሲ ኣብ መጽናዕቲ ተሓጋገዚኻ ሽዑ እቲ ዝጎደለታት ክትምልእ ነዊሕ ክስታይ እዩ። መጀመርያ ዳርጋ መዓልታዊ ኢና ንግሆ ንግሆ ንኣቱ። ነታ ሓንቲ ብሰሙን ንስእላ። ነታ ሓንቲ ብሰሙን ንስእላ መዓልታዊ። ምኽንያቱ እቲ ጠባይና ክንወሓሓጥ ክንክእል ኣለና። ጠባያት ክመጽእ ኣለዎ። መጽናዕቲ ከኣ ኩሉ ፐርፌክት ክኸውን ኣለዎ። በቃ ሙሉእ ሙሉእ ክኸውን ኣለዎ እቲ መጽናዕቲ። ስለዚ፣ ካልእ ማሕበራዊ ህይወት ክንትንክፍ ኣይከኣልናን። ካልእ ተወሳኺ እውን ምሽ ኣሎ እቲ ንሕና ሲ በዚ ትሰርሕ በቲ ትሰርሕ በቲ እናመላእካ እናመላላእካ እንዲት ምስ ማሕበራዊ ህይወትና ኣብ ካልእ ስራሕ እውን ክንወፍር ኣይከኣልናን። ዝኾነ ስራሕ ክንወፍር ኣይከኣልናን። ብፍላይ እዚ ንገጠራት ዝምልከት ናይ ገለገለ ኩሉ ትሪፍና ኢና። ይትረፈና ኦሮማይ ሒዝናያ ኢና። እዚኣ ናይ ህዝቢ እዩ። እዚ ማስ ሜድያ ናይ ቲቪ ኤረ ብሃገራዊ ተኣሽሙ ዝስራሕ እዩ። ስለዚ እዚ ከተቋርጾ የብልካን። ብሕልክስክስ ኢልካ ዝቑረጽ ነገር ኣይኮነን። ስለዚ ከይፈተኻ ርዒምካ ተሓጒስካ ክትርዕማ ጥራይ ዘለካ። ስለዚ እቲ ብድሆታት ሰጊርናዮ። ደሓር ኣብቲ ብቐጻሊ እኮ እናመለኽናዮ ምስ ከድናሲ ኣብ ሰሙን ክልተ ግዜ ክንስእል ጀሚርና። እቲ ረኒን እውን ኣውሒድናዮ። ምኽንያቱ እናተፋለጥና ከድና፣ እቲ መጽናዕትታትና ጽቡቕ እናኾነ ከይዱ፣ ሰባት ተመላሊኹ፣ ናይ ሳሚ ዓርቢ ክንስእል ከለና ናይ ጠዓመ ሶሉስ ንስእል፣ ኣብ ሰሙን ክልተ ግዜ ንስእል። እሞ ጻዕቂ ትሬኒንግ ዘይብሉ፣ ካብ ብፍላይ እዚ ኮሮና ምስ ጀመረ እናቆጠብና ከድና። ሓንቲ መዓልቲ ትሬኒንግ ተጌርካ ሓንቲ መዓልቲ ስእሊ። እቲ ስራሕ ከምቲ ዝበልኩኻ ናይ ዓንተወይ ንዓይ ብጣዕሚ እዩ ከቢድ ነይሩ። ወላ መጽናዕቲ ገለ መለ ብጣዕሚ እዩ ዝኸብደኒ ነይሩ። ኣብቲ ሓጸርቲ ኮሜዲ ጸኒሕካ ወላ ኣብቲ ናይ ታሽሙ ክትኣቱ ከለኻ ቢዚ እዩ ዝኾን ሓንጎልካ ብጣዕሚ። ሕጂ ግን ሓጊዞምኒ እዮም፣ ብጣዕሚ እየ ዘመስግኖም። እቶም ክሩ እንዳ ዝማም ዝበሃሉ ብጣዕሚ እዮም ሓጊዞምኒ። ካልኣይቲ ካስት ኸኣ ካልእ ነገር ስለ ዝኾነ ንዑ ከተምጽኦ ኸኣ ሽግራት ነይሩ እዩ። ሓደ ዝሃላል እዩ። እትገብሮ እዩ ዝጠፍአካ። ከም ዝተገበረ ዶ፣ ሸበጥ ተገበረ ዶ ሓሾ፣ ገለ ተገበረ ዶ ሓሾ፣ ኣብኡ ኸኣ ነይሩ ካልእ ነገር። ግን ደሓን እዩ። ከቢድ እዩ ምኽባድ፣ ግን እቲ ህዝቢ ጥራይ እንቋዕ ተሓጎሰሉ፣ ዝሕጎሰሉ ጥራይ ይኹን። ኣያ መስፍን፣ ድገመለይ እባ ዝበልካኒ፣ መቸም ኩሉ ናተይ ነገር ኣይወሓጠልካን። ኩሉ ባዕልኻ እንዳወሓጥካ እንታይ ዝወሓጥ ገዲፍካልና? በላዒ። በላዒ። ከተሰክሙና ከለኹም ግን ዘይበልዐ ነይመልዐ ኢኹም ትብሉ። ኣነ ነጊረዮ እየ። ስብሕቲ ላምን ኩንታል ጻዕዳ ጣፍን ሓንጣል ናተይ ኢልካ ኣሎ። እወ፣ ከምኡ ምስ በልክዎ፣ ከምዛ ጸሓይ ዝሃረመታ ልኻይ ምኽኽ ኢሉሲ ፍስስ ኣይብለልካን። ምኽኽ ኢሉሲ ፍስስ። ኣንታ መስፍን፣ ኩንታል ጣፍን ስብሕቲ ላምን እኳ ኢኻ ትብለኒ ዘለኻ። እሞ በዚሑ። በዚሑ እወ። ብፍሉይ ትዝክርዎ ኣብ እዋን ስእሊ ይኹን ኣብ እዋን ልምምድ ዘጋጠመ ነገር እንተሎ ኩልና ኣለሉ። ኣነ ሕጂስ ሓንቲ መዓልቲ እንታይ ኮይናኒ መሲልካ? ሓንቲ ስራሕሲ ንእሽተይ ክሰርቕ ደልየ፣ ንእሽተይ በዛ ገጠር ኬድካ ገለ ሰሪሐ ክመጽእ ደልየ። ሕጂ ከም ዝበልኩ ካብቲ ቀዳማይ ትረኒን መዓልታዊ ክትህሉ ተዘይክኢልካ፣ በቃ እቶም ዳይረክተራትና፣ እስታይ እዮም፣ ዕድል ኣይህቡኻን እዮም ንኻልእ። ዋእ፣ ንደቀምሓረ ከይደ። ምኽንያቱ ኣቐዲሙ ሓንሳእ ንእሽቶ ዕረፍቲ ረኺብና ነይርና ኣብ መንጎሲ፣ እታ ወረቐት ተቐቢለያ። ሕጂ በዚ ደቀምሓረ ከይድካ ኢኻ ትስኣል። ምስ ተቐበልኩዋ፣ እዛ ናህና ጠጠው ኢላ ከላ ቁሩብ ዕድል ረኺብና ከለና ናይቲ ምፋር መጽያ። ናህና ኸኣ ስራሕ ጀሚራ ኣብዚኣ። ዋእ፣ ሽዑ ገይረያ ደይፈልጥ፣ ዳርጋ ክልቲኦም ጠዓመን ወዲ ሳሙኤልን ቴሌፎን እናተበራረዩ፣ ኣነ እውን ቴሌፎን ገይረዮ ደይፈልጥ ክዓጹ፣ እንታይ እየ ክገብሮ፣ ኣታ እንታይ እየ ክምልስ ገለ መለ ኢለ ዝተጨነቕኩላ እያ። ነቲ ዳይረክተር ሒዝኒ ደቀምሓረ ከይድ ዘሎ ነጊረዮ። ከምዚኣ ብድሆ ትመጸኒ ኣላ። ምኽንያቱ እዚ ናይ ሃገር እዩ። እቲ ካልእ ንክወፍሮ ዘለና ኸኣ ናይ ውልቃዊ ቢዝነሳት እዩ። ስለዚ እንታይ ይገብር? ወይ ንዓ ክትረዳዳእ ትኽእል ኢልካ ተረዳዳእ ኢለ። ደዊሉሎም ኣይተረዳድኦምን። በቃ ብል ተሪፍካ ኢኻ። ሕጂ ናይ ሎሚ ትሬኒንግ ኣጉዲልካ ኣለኻ፣ ጽባሕ ንግሆ ግን ኣብዚኣ ክትርከብ ክትክእል ኣለካ ኢሎም። በቃ ኣብ ናይ ደቀምሓረ ስእሊ ነይራናስ ድሓር ንዓላ ኢና ክንወርድ። ከይፈተኹ ንግሆ ተበጊሰ፣ ትሬኒነይ ገይረ፣ እንደገና እንደ ደቀምሓረ ተመሊሰ። ሽዑ ሰንበት ከኣ ክኣቱ ኣለኒ፣ ሰንበት ምሸት፣ ምኽንያቱ ንግሆ ትሬኒንግ ክኣቱ ኣለኒ። ብለይቲ ሙሉእ ለይቲ መኪና ክትጽበ ሓዲረ በዓላ። ሙሉእ ለይቲ። ምስ ወዳእኩ ስራሕ ናይቲኦም ሃታ ሃታ ኢሎም ንዓይ ከፋንዉን ሰንበት ምሸት ከፋንዉ ስለ ዝደለዩ፣ ከባቢ ሰዓት 10 ስቕ ኢሎም ኣብቲ ጽርግያ። ንዓ እንዶ ኢሎም ምዝንጋዕ ዳርጋ ንእሽተይ ገለ ድራር ናይ ገለ ነይሮም፣ ኩሉ ይተረኣየንን። ስለዚ ሓደ ዓቢ ስራሕ ገዲፍካ ነቲ ሓደ ንእሽተይ ክትከይድ ክትሰርቕ ትደሊ፣ ነቲ ማሕበራዊ ህይወት ተሸፈነልካ ወይ ገለ ኢልካ እሞ፣ ዋእ፣ ተገናኒሕና ሽዑስ። ተገኒሐ፣ ከምዛ ቆልዓ ተገኒሐ እየ ሽዓ፣ ሓቆም እዮም ከኣ። ኣነ ብዛ እንዳ ዝማም ካብ ድጅምርስ ብዙሕ ነገር ማሕበራዊ ህይወት ኣጋጢምኒ። ናይ ኣደይ ሕማም ኣጋጢምኒ፣ የጨንቖም ነይረ። ሞት መጺኡ ማለት እዩ ናይ ወላዲተይ። ዳርጋ 10 ገለ መዓልቲ ከባቢ 12 ወዲኤ ተጸብዮምኒ። ሕጂ ከምዚታት ክስታይ ይገብረካ እዩ። ሕጂ እስኻ እንታይ ኢኻ ትኸውን? በቲ ሓደ እቲ ሓዘን ክብደት ኣለካ፣ በቲ ሓደ ከኣ ሰብ ጠጠው ኣቢለ ኢልካ ከኣ ታሽም ትገብር ትሽገር ማለት እዩ። እንተዘይኮይኑ ካልእ እሲ ደሓን እዩ። ንዓይሲ ምስቲ ናተይ ህይወትሲ ከም ዝብለካ ዘለኹ ሓዘን ኣጋጢሙኒ፣ እንደገና ክላስ ኣጋጢሙኒ፣ እንደገና መርዓ ኣጋጢሙኒ፣ ከምዚ ተሰሪዑሲ እዚ ሕጂ ዝሓለፈ ብፍላይሲ ስርዕ ኢሉስ ቁሩብ ክስታይ ኮይኑ ነይሩ፣ ግን በዲሀዮ ግን። ሓንሳእ ሓንሳእሲ ከምዚ ምሽ ኣብቲ ስእሊ ገለ ማለት እቲ ካራክተር ስለ ዝኸብድ ከምዚ ቱሻት ገለ ተበዚሕና እንታይ እዮም ዝገብሩ? ካባይ እዮም ዝርሕቁ። ኣብ መንጎ ስለ ዝወጽእ ሕጂ ይርሕቁ ምሽ። ሕጂ ኩሎም ትሪኦም በበይኖም። ኣነ ደኣ እሞ ምስ መን ክሰኣል እየ? ድዋል ሻቲ ክትወጽእ ኢኻ ካብ እንታ ሽሙ ስለ ትወጽእ ዘለኻ ሓንሳእ ሓንሳእ ሕጂ ብኸምዚ ይኣብኒ። ሽዑ እንታይ ጀሚረ? እዎ ክደጋግሞ ስለ ዝኾንኩ። ሽዑ ምጆን ጽቡቕ ጽቡቕ ክንከይድ ክንጀመርና ሽዑ ስዒድ ክመጸኒ ጀሚሩ። ኦ፣ ንስኻ ኸኣ ትጋገ ኣለኻ፣ ምሳኻ ክሰኣል ኣይክእልን እየ ክብል ጀሚረ እየ ኣነ ኸኣ ሽዑ። ብጣዕሚ ሓደ መዓልቲ ኸኣ ናይ በርዝደይ ገለ ናይ መስፍን ዝገበርናላ፣ ሓደ መዓልቲ ሽዑ ምሳሕ ውዒልና ቶርታ በሊዐ። ከምዚ ቅድም ተመሲሕናስ ሽዑ ቶርታ በሊዐ። ሕጂ እዚኦም ዝሰኣሉ ነይሮም፣ ኣነ ኸኣ ኣብ ላዕሊ ሽቓቕ ከይደ ንላዕሊ ቢልኒ ኮፍ ኢለ ኣብኡ። እንታይ ኮንኩም? ጸዋዕ ጸዋዕ ተባሂሉስ መጸ። እንታይ ደኣ ኮንካ ኢሉኒስ ንላዕሊ እንዲ ቢልኒ። እሞ ወጺኻዮ? እወ። እዋይ ቶርታ፣ እሞ ክበልዕ ዶ ተልኮስ? ሕጂ ኸኣ ተውጽእ ንዓ ጥራይ ተሳኣሊ ኢሉኒ ሳሚ። ከም ዘጋጠመ ኣጋጣሚታት ኣሎ። ሽዑ ዝፍጠር ነገር እዩ። ሓደ ግዜ ግን ምስ ማጮት እንዳሰኣልና ከለና ነይራ ናተይ ስእሊ፣ ተተ ከኣ ምሳይ ነይሩ ስእል። ሓደ ዓቢ ሰብኣይ መጺኡና። ኣነ እየ ኖ፣ ኣነ መርሖ ነይረ እንታይ ይበሃል። መጺኡ፣ እዋእ፣ ስማዕ እንዶ ኢልኒ፣ እዚ ደኣ ሕሙም ዶ ኣይኮነን ኢልኒ። ምኽንያቱ ኣብ ርእሲ ሰብ ብኸምኡ ተቐሪጹ። ፈጺሙ ሰብ ኣይኣምነካን እዩ። በቃ ሓደ ግዜ ስእሊ ነይሩ ወደይ ምስ ረኣየቶ በቃ ሰንቢደ። ዓይሱ ደኣ ጥዑይ እንድዩ ክጽብቕ ገለ ኢላ። ሕጂ ብጣዕሚ እንታይ ይበሃል እዩ፣ እሱ እቲ ናቱ ቀንዲ ናቱ ከም መስሓቕ ኣብቲ ገዛ። ምኽንያቱ ኩሉ ሽግር ዝረኽቦ እቲ ካራክተር ከቢድ እዩ ብጣዕሚ። ምኽንያቱ ጽሉል ከምዚ ሓውሲ ገርህ ዝኾነ ሰብ መጺኡ ካብኡ ንኸይወጽእ ብምልና ኢና ዳይሬክተር ጥራሕ ዘይኮነን ዝሕልዎ፣ ኩላህና ኢና ንሕልዎ ከይወጸና። ምኽንያቱ እቲ ከባድ እያ እታ ናቱ። ጽቡቕ፣ እንታይ ድዩ ደምካ? ኦው። ናትኪ ኸ? ናተይ ከማን ከም ናይ መስፍን ኦው እዩ። ዋይ፣ ተተኸ ናትካ? ኪው፣ ኪው፣ ኪው ዝበሃል ደሎ እዩ። ኖ፣ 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 ፒው፣ ፒው፣ ፒው ክብል እዩ፣ ፒው። መገምገሚ ሓደ ስራሕ ተዓዛቢ እዩ። ግብረ መልሲ ናይ ተዓዘብቲ ከመይ ረኺብኩሞ? እቲ ሕብረተሰብ፣ ኣነ ከም ናተይ፣ ኣነ ሲ ብዙሕ ሰሪሐ፣ ማለት ዓቕመይ ብዙሕ ሰሪሐ፣ ግን ተፈለጥክዎ ኣብዚ እዩ። እቲ ሕብረተሰብ ምሉእ ፈልጠካ። እንታይ እቲ ግብረ መልሲ ብቐንዱ ናይ እንዳ ዝማም፣ እቲ ሲትኮም ዓይነት ናይ ስድራ ነይራ፣ ናይ መሰለት ነይራ፣ ነይሩ እዩ፣ ተፈቲኑ ገለ እዩ፣ ጽቡቕ እውን ከይዱ ነይሩ እዩ። ግን ኣብዚ ምስ መጸ፣ ኣብዛ ሲትኮም እዚኣ ግን ሓደ ፍሉይ ነገር እዩ ተፈጢሩ። ሓደ ከም ካራክተራት ነናቶም ሒዞሞ ዘለዉ ካራክተር ኣብ ሕብረተሰብ ኣብ ልቢ ዝኣቱ እዩ። ደላላይ ተልካ ናይ ደላላይ፣ ተተ ተልካ ኣብቶም ቆልዑት፣ ኣብተን ኣሕዋትና ደቂ ኣንስትዮ እንተኾይኑ ኣብ ነናተን ኣባህላታት ኣለዎን። በቃ ለምለም ተልካ እዋ እታ ቆልዓ ክትልብም ኣነ ክፈትዋ ትብለካ ዝኾነ ሰብ። ሕጂ ነናህና ሒዝና ምምጻእና እሞ ኸኣ ካብቲ ሕብረተሰብ ወይ ከኣ ካብቲ ጠባያት ናይ ተዋስኦ ዘይጸናሓና ዝበዛሕና ስለ ዝኾንና ኣብ ልቢ ሰብ እናኣተወ መጺኡ። እቲ ሕብረተሰብ ከኣ ምሳኻ ከይድ። ኣነ ኣዝዩ ዝገርመኒ ሎሚ ሰንበት እንታይ ብምልእና ኢና ንከታተላ። ሎሚ ኸ ከም ናይ ብቐዳማይ ዶ ኮይናትልና እንዳበልና ኢና ንኸይድ። ኣብዚ ንብሎ ሕጂ እቲ ሕብረተሰብ ልክዕ ማዕረኻ ፓራለል ይኸይድ። ብጣዕሚ እዩ ዝግደስ። ዋላ ኣብቲ ካራክተርና ነቦይ ከይዶም ሲ፣ "እዚ ወድኻ ደኣ ዓይኑ ሕሙም ድዩ?" ኢሎሞ በቃ። ሕጂ ሰንቢዱ፣ ዋላ ሓፍተይ ደዊላ፣ "ከምኡ ድዩ ደኣ እሞ ዓይንኻ?" ኢላኒ። ስጋብ ሓፍትኻ ትጋግየካ ገለ ማለት እዩ። ሕጂ ናይ ከምኡ እዩ ማለት እዩ። ዋላ ንመስፍን ብጣዕሚ እዩ ዝገርመካ። ንመስፍን ቆልዑ ደላላይ፣ ሌባ፣ ሰራቒ ገለ ኢሎሞ መገዲ ጸኒሖም ጎይዎም መስለኒ። "ዋ፣ እንታይ ኮንካ ደኣ እሞ ከምኡ ትጎዮም?" ተበልክዎ፣ "ዋ፣ እዚ ኩሉ ተጋዲለ ሰራቒ ክብሉኒ?" ኢሉ። ከርክብ ሓንቲ መርዓ ጎይ ነይረ በዚ ማይጭሆት እያ። ሓደ ኣባልና ናይ ባህላዊ ጉዳያት እዩ። ናብኡ ከርክብ እንዳጎየ ከድኩስ መስፍን፣ መስፍን ኢሎም ተቐቢሎም ንቆልዑ። ድሓር ሰላም ሰላም ኢለዮም ምስ ተበገስኩስ እምኒ ደርብዮምለይ። ዋእ፣ እዚኣ ኸኣ ኣሕሪቓኒ። ዘሕርቕ ነገር ከኣ እዚ። ወይለ፣ እንታይ ዓይነት ስራሕ ድየ ዝሰርሕ ዘለኹ? ገለ ኢለ። ምስቲ ጀሚራ እኳ ቅርብ ወሲኽለይ ይኸውን እዩ። ባእታ እዚ ኩሉ ተጋዲለ ይበልኩና። ተተ ተኽለማርያም ተሳርያም ብጣዕሚ ጥዑም እዩ። ገርሂ እዩ። ንዝረኸቦ ከምዚ ንመስፍን ገለ ተገይርዎ ንዓሙ፣ ንዓሙ ኸኣ ዲጽሎ ከብሎ እዩ ዝብሎ። ንዝኾነ ኣብቲ ገዛ ዝበደለስ ከምኡ እዩ። ከምዚ ተሓላቓይ ናይቶም ካቦ ናይቶም ገዛ እዩ። ሕጂ ከምኡ ይበልኩም፣ ግን ታሽም በዚሑ። እቲ ምዕሻውስ ማራ በዚሑ። ሓንሳእ ሓንሳእ ክሪኦ ከለኹ ብቴሌቪዥንሲ፣ ዋይ፣ ኣነ ማዕረ ክንድዚ እዛ ገለ ትብል። ወላ ኣብ እንዳ ኣዕሩኽትኻ ኮፍ ኢልካ ከላስ፣ ችላ፣ እዚስ፣ ዋይ፣ ብላሽ። ኣንታ ካበይ መጺኡ ገለ ቆንጠውኻ። እንታይ ተኾንካ? እታ ዘረባ ኣላ። እንታይ እሞ፣ ኣብኡ ኣብቲ ሙድ ኣቲኻ። ሕጂ ገለ ገለ ሰባት ከኣ ነግሩኻ እዮም። ሕጂ መሓዛይ ኣላ፣ ምስ ኣዲኣ እዛ ናይ መወዳእታ ላስት ዝሰኣልናያ፣ ምስ ኣዲኣ ጫጭ ኢለን በኸየን። ዋ፣ እንታይ ኢኻ ወደይ፣ ንስኹም ከዓ ሕጂ ከዓ ተሰጊኩም፣ ተሰጊኩም ሕጂ ኣዲኣ ንሳን እየን ጫጭ ይብላ። ኣንታ ኮንኪ ኢኺ ተሰጊኩም፣ ንገራ እሞ ንዓ ንማማ፣ ኣነስ ፈሊጠ ኣለኹ፣ ንማማ በል ንገራ ንዓ። ኣይተሰጎግናን፣ ክትመጹ ኢኹም ደሓን ስለ ክሳብ ትመጹ በለ ዕርፍኒ ኣነ ከዓ እሳ ከዓ። ከምዚ ኣሎ ኣጋጣሚታት። ኣብ መገዲ ከዓ ኣለዉ። ኣብ መገዲ ኸኣ ኣላ እታ ተተ ትብል ኣይትግደፍን እያ። ተተ ከመይ ሰላም ድዩ? ሰላም እዩ። ኣታ ዓንጃል ሕራይ። ምሳ እያ። ከምኡ እያ ትኸይድ። ኣታ ተተ ከምዚ ከምዚ። ዋ እንታይ ጌርካ ትመስፍን? ዘይትስፍስፎ ብሉኻ። ዋ ሕራይ ክስፍስፎ እየ። ነታ ሓንጣል ዘይትሃርሞ ብቲ ርእሱ። ሕራይ። ሕጂ እቲ ሰብ ተቐቢልዋ እዩ። ብጣዕሚ እያ መሃሪት ከኣ ሓቂ ዘረባ። ኣነ ብዙሕ ግዜስ እንታይ ይብላን መሲልካ? ጠጠው ኣቢለን፣ እዋይ ኣነስ ኣብቲ ገዛይ እንተትመጺ ምዕድ መበልክለይ ኢላትና። ሓንቲ መዓልቲ እያ፣ ሓንቲ ሰበይቲ ክልተ ሰለስተ ደቃ እያ ሒዛ ትኸይድ ነይራ። በጃኺ እባ ምዕድ መበልክለይ ናብቲ ገዛይ እንተትመጺ። ኣነስ በቃ እዚ ናትኪ ካራክተርስ ማራ ደስ እዩ ዝብለኒ። ኩሉ ነገርኪ እንድየ ዝፈትዎ ኢላትኒ። ግን ለምለምስ ማራ እየ ዝፈትዋ ኢላትኒ። ሕሉፍ ሓሊፍዎ ሓደ ዶክተር መምህር ተስፋይ ናይ ስማፕ እንታይ ኢልኒ ሓደ ግዜ፣ ንዕሞ ኢልኒ፣ ኣብ ብዙሕ ነገራት ይርእየኪ እየ ኢልኒ። ግን ከምዛ ናይ ለምለም ትብል ካራክተር ሒዝክያ ዘለኺ የላን። ስለዚ ሓንቲ ክምሕጸነኪ ኢልኒ፣ ድሕሪ ሕጂ ከምዚ ዓይነት ካራክተር ጥራሕ ሓዚ። በቃ ህዝቢ ኤርትራሲ ተቐቢልኪ እዩ። በቃ ኩሉ ነገር ንስኺ ትብልዮስ ከምዚ ቅቡል ነገር ወሲድዎ እዩ። ሕጂስ ካልእ ከይትዋስኢ፣ ካልእ ዓይነት ካራክተርስ ከይትሕዚ በጃኺ። ማዕረ ከምዚ እዩ ዝብለካ። ኣብ ሓደ ገዛ ሓንቲ ሰሪሐ ነይረ፣ ከምዚ ርእሰይ ዝጸፍዓኒ እቲ ቆልዓ ሰሪሐ ነይረ። ወዲ እሱ ናቱ ከይኣኽለኒሲ፣ ናቱ ከይኣኽለኒስ ብወዲ ወዱ ከዓ መጺኒ። ንሱ ኣታለኒ፣ ወዲ ወዱ ገይሩ ኣቐጥቂጥኒ ነይሩ እዩ ሓንሳእ። ኣብ ሓደ ገዛ ኣትየ፣ እንዳ ዓርከ እዩ። ሰለስተ ቆልዑት ከዓ ንኣሽቱ ደቂ ዓርከ እዮም፣ ደቂ ቢንያም ይበሃል። ኣነ ኮፍ ኢለ እንዳዓለልኩ ከለኹ ኣብኡ እቶም ቆልዑት ብድሕሪት መጺኦም ቆቢዐይ ከፊቶም ርእሰይ ኣብቲ ወኡ ዝረኣይዎ ሲ ብድሕሪት መጺኦም ብለካ ሰለስቲኦም በቃ በጣዕ ኣቢሎምኒ። ብጣዕሚ ዘዘንብደካ በቃ። ምኽንያቱ እቶም ቆልዑት ዝርእይዎ ዘለዉ ጸወታ እዩ ንዕኦም። ንዓኻ ግን ሓደ ሓደ ግዜ ከምኡ ኣጋጣሚታት ኣሎ። ወላ ምሽ ዓሚ መፂእ ከለኹ ጸፋፍዓካ ነይረ። እሞ ምጽፋዕ ስለ ዝናፈቅካ ኢኻ ምሳሕ ዓዲምኩምኒ። ጉድ ኣብዛ ልበይ ደላ ደኣ ከመይ ጌርካ ፈሊጥካያ? ዋይ፣ እዚኣስ ናይ ዓብዪ ሰብ ትመስል፣ ኣንታ ክንደይ ትመርር እያ። ናቲ ወደይ ብጣዕሚ ዝፈትዎ ሰብ ተረኺቡ፣ ፍቕሩ ብጽፍዒት እዩ ዝገልጸሉ። ኣካል ናይቲ ሕብረተሰብ እንዲ ኩሉ እዚ ንዋስኦ ዘለና፣ ናይቲ ኣብቲ መንጎ እቲ ሕብረተሰብና ዘሎ እዩ። ሕጂ ገሊኡ እቲ ጠባያት ጽቡቕ ከምዚ ለምለም ተዋሂባቶ ዘላ ጠባይሲ ፍቱው እዩ፣ ብባህሪኡ እቲ ፍቱው እዩ እቲ ጠባይ። ንዓዲ መኻሪ ኩሉ ሰብ ዓይኑ ብርህ ኣቢሉ እዩ ዝቕበለካ። ከምዚ ናተይ ሒዘዮ ዘለኹ ግን ክስታይ እዩ። ሕጂ ሓደ እዋን ዝዝከረኒ ወዲ ኸዛሲ፣ ወዲ ኸዛ ኮይኑ ተዋስኣላሲ ምሕላፍ መንገዲ ስኢኑ ነው ብክፉእ ዓይኒ። በቃ ምኽንያቱ እቲ ሕብረተሰብ እቲ ናይ መግዛእቲ ዝነበረ ኩነታት ኩሉ ስለ ዘይሃስሰሉ ተዋስኦ ምዃኑ እውን ዝርስዖ እዋናት ነይሩ። እዚ ናተይ ከዓ ዋላ ኣብቲ ማሕበራዊ ህይወት ይኹን እምበሪ ካብቶም ተጸላእቲ ጠባያት እዮም። ብዝኾነ ግን ቁሩብ ኣዳል ትኹን ዝበሉ ቆልዑ እክብ ዝበሉ ክጸንሑኻ ከሎ ሓደ ሓደ እዋን የሰክፉኻ። ምኽንያቱ ቤላ መስፍን ገለ መለ ጥራይ እውን ኣይኮነን። ገለ ገለ ኣለዉ። መስፍን ኣታ ሰራቒ ይብሉኻ ኣብ መንጎ እቲ ሕብረተሰብ እንዳኸድካ ከለኻ። ኣታ ሌባ፣ ኣታ መዳናገሪ ገለ መለ ይብሉና። ዘይፈትዎ ሕቶ። ስማዕ እንዶ። ሓደ ዓሚል ቁርሲ ኣዚዙ በሊዑ 30 ናቕፋን 3000ን እንታይ ኣራኽቦ? በል እዚ ትብሎ ዘለኻ ኣይትሕሰቦ። ኣብ ኢድ ደላላይ ዝኣተወ ገንዘብን ኣብ ማይ ዝኣተወ ጨውን ሓደ እዩ። ዋ፣ ወ። ከምዚ ኣብ ዓድናሲ ክፍተን ጸኒሑ እንድዩ ሲትኮም በብእዋኑ። ሕጂ እዚኣ ግን ፍሉይ ዝገብራ እንታይ እዩ? ኩላትና ንዕዘባ ስለ ዘለና፣ ኣብ ደቅና ንሪኦ ክሳዕ ክንደይ ፈትዮማ ከም ዘለዉ፣ ኣብ ብዙሓት ተዓዘብቲ ድማ እቲ ከም ገለ ከተዕልል ከለኻ ጽቡቕ ተቐባልነት ዝረኸበት እያ። ኣነ ብፈለማ ነቶም ደረስቲ እየ ዘድንቖም ንኽልቲኦም፣ ንሳሙኤል ኣልመደን መምህር ጠዓመን። ንነዊሕ ሒዞምና ጸኒሖም ማለት እዮም። እዞም ተዋሳእቲ እውን ብኡ መጠን ክምስገኑ ግብኦም፣ ምኽንያቱ እቲ ዳይሬክተራት ዝብሎም፣ እቲ ድርሰት ክለብስዎ ክኢሎም ጽቡቕ ገይሮም የቕርቡልና ስለ ዘለዉ። እዚ እዩ ገለ ኢልካ ክትነቕፎ ትኽእል ኣይሰኣንን ይኸውን፣ ግን ኣነ ከም መበገሲ ካብተን ቅድሚ ሕጂ እተሰርሓ እዛ እንዳ ዝማም ዝሓሸትን ዝበለጸትን ኮይና ትስምዓኒ። ገምጋም ክንህብ እንድሕር ኮይና ሕጂ ምናልባት ኣብቲ ካራክተራይዜሽን ገለገለ ሽግራት እትርእየሉ ኢኻ። ንኣብነት ሕጂ ምስ ተተ ኮይና ትሰርሕ ጓል፣ ምኽንያቱ እቲ ክስታይሲ ብውሑድስ 80% ነቲ ጸባይ ክመስል ኣለዎ ሓደ ሰብ። 50% እንድሕር ኮይኑ ወዲቑ ኣሎ ማለት እዩ። ስለዚ ኣብ ከምኡሲ እቲ ካራክተራይዜሽን ብውሑድ ነቲ ዝተባህለ፣ ነቲ ዝተዋህቦ ገጸ ባህሪ ሲ 80 ካብ 100 ምልባስ ጽቡቕ ኮይኑ ይረኣየኒ። ኣብኡ ገለገለ ሽግር ርእየ ኣለኹ። እቲ ካልእ ኣብ መንጎ እቲ ድራማ ከምዚ ሶሻል ወርከርስ ዝመስሉ ይመጹኻ እዮም። እንታይ እዚ ከምዚ ናይ እንታይ ኢልና እሞ ከምዚ ምኽሪ፣ እዚ ናይ ካድር ዓይነት ምኽሪ ንሱ ሕጂ ኣየድልን ኮይኑ ይረኣየና። ምኽንያቱ በቲ ድራማ ተገሊጹ ስለ ዘሎሲ ሓደ ሶሻል ወርከር መጺኡ እዚ ማለቶም ሲ ከምዚ ማለቶም ዝብል ኣብ ብዙሕ ቦታ ሕጂ ሓደ ክልተ ከይበልኩ ዝረኣኽዎ ሓደ ሓደ ነጥብታት ኣሎ። ገለገለ ተመሓይሹ ሕጂ እንደገና እንታይ እዩ እቲ ቦታ እውን ኩሉ ግዜ ኣብታ እንዳ ዘማም ኣብታ ባር ክኸውን ከሎ ምናልባት ከሰልቹ ስለ ዝኽእል፣ ሲትኮም ከዓ ስለ ዝፈቅድ እቲ እንዳ ዘማም ሲ ከም ሄድኮርተርስ ክንወስዶ ንኽእል ኢና፣ ከም መበገሲ ቦታ ኮይኑስ ካልእ ካልእ ሰባት ከዓኒ ተምፅኦ ከለካ እንታይ ይገብር? ቫራይቲ ይፈጥር እሞኒ ሕጂ እቲ ቫራይቲ ከዓኒ ነቲ ኦዲየንስ ኣሰልቻዊ ኣይገብሮን። ርእይቶ ክህቦ ዝደሊ ኣብቶም ካራክተራት እዩ። ሕጂ ኣብቲ ካራክተራይዜሽን ዓንተቦይ ኢሳቕ ከማን ትንክፍ ኣቢልዋ ነይሩ። ኢሳቕ ያሬድ። መምህር ኢሳቕ። እዋ። ሕጂ መብዛሕትኡ ግዜ ኣብ ሲትኮም ዝውክሉ ኢኻ ተምጽእ። ትርዳእ ኣለኻ? እዎ፣ ዝውክሉ። ሕጂ ኣብዚኣ እንታይ ኮይኖም ኣለዉ? ቁሩብ ንብድሕሪ ሕጂ ምናልባት ገለ ቆላሕታ ክገብሩላ። እቲ ተተን እታ ካልኣይቱ ሓደ ዓይነት ካራክተር እዮም፣ ሓደ ዓይነት ጠባይ እዮም። ሕጂ ኣየሰጉሙኻን እዮም እዚኦም። ተተ ይኣክል እዩ ነታ ሓንቲ። እሳ ከዓ ካልእ ነገር ክትከውን ነይርዋ። ንብዙሕ ነቲ ሕብረተሰብ ዝውክል ባህርያት ኢና ክንህብ ዘለና ኣብ ሲትኮም። ንኹሉ መታን ዘምጻናዮ ኣርእስቲ መታን ክስኩዓልና ዝተፈላለዩ ዓይነት ጠባያት ኢና ክንገብር ዘለና። ለምለምን ኣዛኒትን ሓደ ዓይነት ካራክተር እየን። ሕጂ ክፈላለያ ነይርወን። ንኣብነት ክልቲኤን መዓድቲ እየን። ለምለም መዓዲት ክትከውን ትጽበያ ኢኻ። ምስ ዕድመ ኣንጻር፣ ምስቲ ናይ ተመክሮ ናይ ህይወታ ገለ፣ ምስቲ ንፈልጣ እቲ ናይ ሰብኣያ ዝሞታ ኣደ ቆልዑት እያ ገለ ኣብቲ ዛንታ። ሶ ሕጂ ነዚኣ መዓዲት መኻሪት ክትከውን ተመክሮኣ የብለካ፣ ትቕበሎ ኢኻ ማለት እዩ። ኣዛሚት ንእሽተይ እያ። ሕጂ ኣክንዲ ልክዕ ናታ ትኸውን፣ ካልእ ናታ ካራክተር እንተትሕዝ ከም ዕድመ። ንኣብነት ማክዳ ተፈልያ ኣላ። ማክዳ ፍልይቲ እያ ካብ ክልቲኤን። ሕጂ ከምኡ ገይሩ እንተዝፈላለ ሓደ ክጽሕፉ ከለዉ ይቐለሎም እቲ ታሽሙ። ድላይካ ዓይነት መልእኽቲ ከተመሓላልፍ ከለኻ ንሓደ ሰብ ተሰክሞ ማለት እዩ። በበይኖም እንድሕር ኮይኖም እቶም ካራክተራት፣ እታ ደሊኻያ ዘለኻ መልእኽቲ ንለምለም እንድሕር ኣሰኪምካያ፣ ሕጂ እታ ናይታ መዓልቲ እቲኣ እታ ሽሙኻ መን ትኸውን ኣላ ማለት እዩ? ለምለም ትኸውን ኣላ። ኩሎም ናብኣ ይኹን በብናቶም ጠባያት ማለት እዩ። ሕጂ ግን እንታይ ንገብር ኣለና? ዳርጋ ኩሉ ዝስከምዎ ዘለዉ ሓንጣልን መስፍንን እዮም ዝስከምዎ ዘለዉ። ሕጂ ራእየ እሞ ናይ ሓንጣልን መስፍንን ፍልልዮም ትርዳእ ኣለኻ? እቲ በቃቕ፣ እቲ ሌባ። ሕጂ ንኽልቲኡ በበይኖም መመየራኹም። እቲ ገንዘቡ ገንዘብ ሓላል እዩ ዝደሊ፣ ግን ከኣ ከውጽእ ኣይደልን እዩ። በቃ ነቲ በቃቕ ወኪልዎ ጽቡቕ ይኸይድ ኣሎ። እቲ ከኣ መደናገሪ ሌባ ገለ ንዕኡ ወኪሉ ከኣ ጽቡቕ ይኸይድ ኣሎ። ከም ተራ ሰብ፣ ከም ተዓዛቢ ጥራይ እየ ክብል ደሊ። ሕጂ ብቲ መጀመርያ እዛ እንዳ ዝማም ዝጀመረትሲ ክልተ ዓያሹ ሰባት ካራክተር ብሓንሳብ ኮይና፣ እቲ ካራክተር ከኣ ኣዝዩ ታእሽሙ ከምዚ ዳርጋ ግድፍ ኣቢለ እያ ከይድ ነይረ መጀመርያ ተተርኢ ከብሎ ከለኹ። ምኽንያቱ ክንድኡ ዝኣክል ምዕሻው ኣሎ ድዩ? ክንድኡ ዝኣክል ምዕሻው ዘለዎ ሰብከ ከም ወይተር ኮይኑ፣ ወይተር እኮ ጥንቃቐ ዝሓትት፣ ዕቱብነት ዝሓትት ገለ እዩ። ሕጂ ክንድኡ ዝኣክል ዕሽነት ዘለዎስ ከመይ ገይሩ እዩ ቆጺርዎ እቲ ዝማም እያ ነይራ መስለኒ ሽዑ ስነ ዝብል ታእሽሙ ነይሩኒ። ደሓር ግን በብቑሩብ ኣትዩና ኣብ ታእሽሙ። ሕጂ መጀመርያ ንቆልዑ ዶ ኾነ ይስሕቕ ክኸውን ኢለ ኣነ ሓቶም ቆልዑ ገለመለ ጽቡቕ እቶም ቆልዑ ተተ ተተ ኢሎም። ደሓር ግን ዋላ ንዓና ከማን ኣዳፕት ጌርናዮ። ምኽንያቱ ሕጂ ክነረግጾ ኣይንኽእል ኢና። ከምዚ ዓይነት ካራክተር ኣብዚ ናይ ፊልም ናይ ህንዲ እያ ዝርኢ ነይረ። ትሮፖ ታእሽሙ ዝኾነ ናይ ክቱር ዕሽነት ዘለዎ ታእሽሙ። ኣብታ ሙዚቃ ሰሪሑ ዘሎ ኣለክሳንደር ወልዱ ብጣዕሚ ንፉዕ ቆልዓ እዩ። ኣብታ ክቕጽል ከሎ ግን ሓድሽ ሙዚቃ ዝቕይር። ኣነሲ ሓድሽ ኣርእስቲ፣ ሓድሽ ኣልዒላ ትመጽእ ኣላ። ምስኣ ሙዚቃ ካብ ሓድሽ ከኣ ንተዓዛባይ ናትናሲ ብሓድሽ ሙዚቃ እንተመጸት ከኣ ዝበለጸ ኮይኑ ይስምዓኒ። ምናልባት ኣነ ኣብታ ዝያዳ ክጸቕጠላ ዝደሊ፣ ኣብቲ ናይ ሲነማቶግራፊ፣ ኣብቲ ናይ ድምጺ፣ ኣብቲ ናይ ስእሊ ገለ ብዙሕ ክትዛረብ ኣይትኽእልን ኢኻ። ምኽንያቱ እታ እንዳ ሻሂ ሓንቲ እያ፣ ምግምጣል የብላን፣ ኩሉ ሻዕ ሞኖቶነስ እያ። ግን ሓንቲ እቲ ዝድግፋ እታ ናይ ኢሳቕ ዝበላሲ ነቲ ሞኖቶነስ ክንሰብሮ ክንክእል ኣለና። ካብታ እንዳ ሻሂሲ ወጺና ኣብ ዝተፈላለየ ሴቲንግ ክንኣቱ ክንክእል ኣለና። ንኣብነት ሕጂ ኦፍኮርስ እቲ ሲትኮም ኮሜዲሲ ከምዚ ካብ ሓንቲ ቦታ ክትወጽእ ከምዘይብልካ ገለ ዝብል ሕጊ ከምኡ ይመስለና ኾን፣ ግን ከምኡ ኣይኮነን። ዝኸበርኩም ተዓዘብቲ፣ ተዋሳእቲ ብዝህብዎ ናይ መወዳእታ ርእይቶ መደብና ክንዛዝም ኢና። ሰናይ ቅነ። እንታይ እቲ ኣብ መወዳእታ ክሓልፍ ዝግብኦ፣ እዚ ሲትኮም ሓራ ኢንሹራንስ ጥራሕ እዩ ዝሕዞ። ሓደ ክሕዞ ከሎ ከዓ ከምዚ ትካል ንኢሱ ዓብዩ ገለ ዘይኮነ፣ ካልኦት ከምኡ ሓገዝቲ መሻርኽቲ ኣካላት እንተዝህልዉ፣ ንዑ ጥራሕ ዘይኮነ ነቲ ካልኦት ተዋስኦ እውን ጽቡቕ እዩ፣ ነቲ ካልእ ድራማታት ጽቡቕ እዩ። ግን ከም እዚኣ ህዝቢ ፈትይዋ ዘሎ ብዙሕ መልእኽትታት ትሓልፋ፣ ግን ካልኦት ትካላት ናይ ሃገርና እንተዝሕግዛ እዚ ጽቡቕ እዩ። ብቐንዱ ግን እቲ ከምዚ ዝበለ ስራሕ ሓደ ንኢንሹራንስ፣ ነቲ ባህላዊ ጉዳያት፣ ነቲ ዜና ምስጋና ክበጽሖም ዝግብኦ እዩ። ከምዚ ኢሉ ነቲ ህዝቢ፣ እቲ ህዝቢ ስጋብ ክንድኡ ተኸታቲሉ ምሳኻ ክኸውን ኣብ ውሽጢ ዘሎ ኣብ ደገ ዘሎ ነታ ስራሕ ፈትይዋ እዩ ዘሎ። ሕጂ ነዚ ብዝያዳ ክቕጽል፣ ዝያዳ ክተባባዕ፣ ከምቲ ግብረ መልሲ ሕጂ ትማሊ ተወዲኣ መሲልዎም እዚ ርእይቶታት ምስ መጸ ብዙሕ ህዝቢ እዩ ደዊሉ። ኣቋሪጽኩማ ዲኹም? ስለምንታይ ተቋርጽዋ? እዚኣ ዶ ክትቋረጽ ይግባኣ እዩ ስጋብ ምባል እዩ በጺሑ እንዳደወሉ። ሕጂ ክትቅጽል፣ ነቲ ሰብ ከተባብዕዎ፣ ዝብ ዘለዎም ክተባባዕ ኣለዎ። ጻዕቂ ኣለዎ እዚ። ነዚኣ ጥራሕ ክትሰርሕ ከለኻ እንድሕር ኮንካ ከዓኒ ብኡ መጠን እቲ ማሕበራዊ ህይወት ክስታይ ይገብረካ እዩ ማለት እዩ። ሕጅስ ተዋሲእካ ደሪስካ ገለ ነገር ንዓኻ ክስታይ ዝገብር ሞራል ድህብ፣ እቲ ደገፍ ናይ ህዝቢ ጥራሕ ዘይኮነስ ዋላ ፋይናንሻል እውን ሲ ክስታይ ኣለዎ። እዞም ጸሓፍቲ ሕሰቦ ሕጂ ሰሙናዊ እንዳፍረኻ ክትከይድ ሲ ክብደት ኣሎ። ሕጂ ሞራል እዩ ንዕኦም ከምዚ ዓይነት ስራሕ ዝሰራሕኩም ከምዚ ክበሃሉ። ነቲ ዝሰርሕ ዘሎ ነቲ ድዋሳእ ዘሎ ከዓ ከምኡ። ሕጂስ እቲ ደሓን ዝኾነ ክስታይሲ ኣቓልቦ እንተዝገብር ኣብ ስነ ጥበብ ኣብ ከምዚ ዓይነት እየ ክብል ዝደሊ። ዘመስግኖም ኩሎም ነዚኦም መሳርሕተይ ምሳይ ዝሰርሑ ማለት እዩ። ኩሎም ተሓጋጊዝካ ኢኻ ትሰርሕ ኣብዛ እንዳ ዝማም ከምዛ ዝበልኩኻ ዳይሬክተራትካ ተዋሳእትኻ ተሓጋጊዝካ ኢኻ ትሰርሓ ማለት እዩ። ኣነ ንዓይ ዝፈረሰትኒ እያ፣ ጆን ዕርያ እዚ ከምዚ እናበልና ኢና ንኸይድ። ስለዚ ከመስግኖም ደሊ ዝያዳ ከዓ ንዳይሬክተራተይ ብጣዕሚ የመስግን። ብዝያዳ ከዓ ምዕባየ ሓፍተይ ነዚኣ እንዳ ዝማም ብትኽክል ንኽኸዳ ኣብቲ ዝበልኩኻ ማሕበራዊ ህይወት ወላዲ ሰኢድ ዳርጋ 4 ዓመት ከባቢ ባዕላ ንበይና ኣልያታ። ኣነ ከዓ ኣልያ ዝግብኣኒ እዩ፣ ክሕግዛ ዝግብኣኒ ኩሉ ነገር። ስለዚ ንዓ ንስድራ ቤታን ዝያዳ የመስግን ማለት እዩ። ምትብባዕ ዘድልዮ ነገር እዩ። ኣርቲ ኩሉ ሻዕ ናትና ጥራይ ኮይና ነዚኣ ጥራይ ኣይኮና ንብል ዘለና። ነዞም ኩለን ስራሕ ናይ ኣርቲ ዝግበር ነገራት ሲ ምድፋእ የድልዮ እዩ። ቁሩብ ምትብባዕ የድሊ እዩ። ናይ ኣርቲ ካብ ርእስኻ ኢኻ ተመንጭዎ፣ ብዙሕ መስዋእቲ ኢኻ ትኸፍለሉ። ስለዚ ምትብባዕ የድልዮ እዩ። ክደፍኡና ዝኽእሉ ሰባት፣ ክደፍኡ ዝኽእሉ ሰባት፣ ኣጆኻ ክብሉ ዝኽእሉ ሰባት ብሓሳባትን በቲ ፋይናንሳዊ መንገዱን ሲ ክደፍኡ ክኽእሉ ኣለዎም ዝያዳ ንክቕፅል። እዚኣ ዘይተቋርፅ ስራሕ እያ። ኩሉ ማሕበራዊ ህይወትና ሲ ኣሎ፣ ኣወንታን ኣሉታን ኣለዎ። ስለዚ ነቲ ዝያዳ ናብቲ ኣወንታ መታን ክንከይድ፣ ነቲ ኣሉታታት እንዳኣለና ክንከይድ፣ እዚታት ሲ ደገፍ የድልዮ እዩ፣ ብዙሕ ደገፋት የድልዮ እዩ። እቲ ዝበሃል እኳ ኩሎም ኢሎሞ እዮም። ብሓፈሻ ግን ኣብቲ ናይ ምስጋና ንኩሎም እቶም ዝነበሩ ቦርድ ጸሓፍቲ፣ ዳይሬክተራት፣ ነዞም ኣብዚ ዘለዉ ኣቦይ ኣደይ ከምኡ እዮም። ብሓፈሻ ከምዚ ፋሚሊ ኢና። ነዞም ኣቦይ ኣደይ ኣብዚ ዘለዉ፣ ነቶም ቀዳማይ ኣቦይ ኣደይ ከዓ ብሓፈሻ ንዓኹም፣ ብፍላይ ከዓ ንኢንሹራንስ ንዖም እየ ከመስግን ዝኽእል።